ብሓድሽ ሕጊ ለበዳ ሽወደን ኣብ ስልጣን ዘሎ መንግስቲ ዝለዓለ ስልጣን ረኺቡ። ኣብ ሽወደንን ኣብ ካልኦት ሃገራት ኤውሮጳን ክታበት ኣንጻር ኮሮና ቫይረስ ከም ዝተኸተብካ ዘረጋግጽ ሰነድ ከም ዘድሊ ተሓቢሩ። ሰላምን ጥዕናን ንዓኹም ይኹን ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ርሑስ ቅንያት ልደትን ሓድሽ ዓመትን እንዳተመነኹ ንሎሚ ዘቕርበልኩም ዜና ኪዳነ ተስፋ ማርያም እየ። ሰናይ ምክትታል። መንግስቲ ሽወደን በቲ ሓድሽ ዝወፀ ሕጊ ምክልኻል ለበዳ ማለት ፓንደሚ ሎግ ንብዙሓት ስጉምቲ ክወስድ ዝኽእል ሓድሽ ስልጣን ከም ዝረኸበ ጸብጸባት ኣረጋጊጾም። ብመሰረት ዜና መንግስቲ ጠቕላላ መጓዓዝያ ሽወደን ምዕጻውን ምንቅስቓስን ናይ ዕዳጋታት ማእከላት ማለት ሰንትሩም ካልኦት ቅድሚ ሕጂ ብሃገር ደረጃ ስጉምቲ ክውሰዱ ዘይክእሉ ዝነበሩ ስልጣን ረኺቡሎ። ከም ዝዝከር እዚ ሕጊ እዚ ደንጉዩ ከም ዝወፀን ብዙሕ ሕልኽላኻት ሰጊሩ ዝጸደቐ ሕጊ ከም ዝኾነ ይፍለጥ። ኣብ ሽወደንን ኣብ ካልኦት ሃገራት ኤውሮጳን ክታበት ኣንጻር ኮሮና ቫይረስ ከም ዝተኸተብካ ዘረጋግጽ ሰነድ ኣብ ናይ መገሻ ቅጥዒ ከም ቅድመ ኩነት ክጠቓለል ከም ዝኽእል ሰብ መዚ ጥዕና ኤውሮጳ መደብ ኣውፂኦም ይንቀሳቐሱ ከም ዘለዉ ጸብጸባት ኣረጋጊጾም። በዚ ዜና መሰረት ኩሎም ናብ ካልእ ሃገራት ዝግበሩ መገሻታት ክታበት ምውሳድካን ዘይምውሳድካን ቅጥዒ ክኸውን ትጽቢት ይግበር። በዓል መዚ ጥዕና ሽወደን ነዚ ኣመልኪቱ ትማሊ ኣብ ዝሃቦ መግለጺ እዚ ጉዳይ እዚ ብደረጃ ዓለም ኣብ ውድብ ዓለም ጥዕና ናይ ሕቡራት ሃገራት ከም ኣጀንዳ ይዝረበሉ ከም ዘሎን ኣብ ቀረባ ግዜ ሕጊ ክኸውን ከም ዝኽእል ኣሚቱ። ኣብዚ ንውድኦ ዘለና ዓመት 2020 ኣብ መላእ ዓለም ኣብ ዝተፈላለዩ ኩርናዓት ልዕሊ 50 ጋዜጠኛታት ህይወቶም ከም ዝሰኣኑ ንመሰል ጋዜጠኛታት ዓለም ዝከታተል ማሕበር ጋዜጠኛታት ብዘይዶብ ኣፍሊጡ። እቶም ጉድኣት ዝበጽሖም ጋዜጠኛታት ኣብ ዝተፈላለየ ዓውደ ስራሕ ዜና እንዳሃለዉ ብውግእን ኮነ ኢልካ ዝተገብረሎም መጥቃዕቲ ህይወቶም ከም ዝሰኣኑ እቲ ጸብጻብ ኣረጋጊጹ። ብዘይካዚ ብዙሓት ጋዜጠኛታት ብዘይክስን ፍርድን ወይ ድማ ብዝተሰንዐ ሕጋዊ ጉልባብ መሰረት ዝገበረ ኣብ ኣብያተ ማእሰርቲ ዝሳቐዩ ማእለያ ዘይብሎም ጋዜጠኛታት ከም ዘለዉ ኣገንዚቡ። ብምኽንያት ሓድሽ ዓመት ንምኽባር ተባሂሉ ዝተኮሱ ርችታት ፍሉይ ሕጊ ወፂዎም ከም ዘሎ በዓል መዚ ምድላው ንምክልኻል ሓደጋታት ሽወደን ሓቢሩ። በዚ መሰረት ርቺ ንምትኳስ ይኹን ንምግዛእ ዕድመ መሰረት ዝገበረ ከምኡ እውን ፍሉይ ስልጠና ከም ቀንዲ ረቋሒ ኮይኑ ከም ዘሎ እቲ ዝተረኽበ ሓበሬታ ኣረድዩ። ነዚ ወፂኡ ዘሎ መምርሕታት ምስ ዝጠሓስ ተነቢሮም ብዘለዉ ሕግታት ከም ዘሕትት እቲ በዓል መዚ ኣብ ዘውፅኦ መግለጺ ኣገንዚቡ። ካብዚ ብዝነቐለ ንሕና ብወገና ኩልኹም ተኸታተልትና ንኣኸባብራ ሓድሽ ዓመት ብዝምልከት ወፂኦም ንዘለዉ ሕግታት ርችት ብጥንቃቐ ክትስዕብዎም ንላቦ። ክቡራት ተኸታተልቲ መደብና፣ ብምኽንያት ምጅማር ሃርሞን ሜድያ ካብ ምድላውና ዝተዋሃበ መብርሂ ከም መሰጋገሪ ብምጥቃም ናብ ሓፀርቲ ዜና ከሰጋግረኩም እየ። ምሳና ጽንሑ። ማዕከን ዜና ኣልኮምፒስ ትግርኛ ኣብዞም ዝሓለፉ ክልተ ዓመት ምስቶም ኣቐዲሞም ልዕሊ 7 ዓመት ኣብ ፈነወ ዝጸንሑ ኣልኮምፒስ ሜድያ ብዝብል ናይ ዓረብ መደብ ክፍኑ ዝጸንሐ ትካል ብሽርክነት ክሰርሕ ከም ዝጸንሐ ዝዝከር እዩ። ኣብዞም ናይ 2 ዓመት ዕድመ ፈነወታትና ብመገዲ ማሕበራዊ ገጻትን ከምኡውን ብዌብሳይትናን ኣቢልና ዝተፈላለዩ እዋናዊ ሓበሬታታት ብዛዕባ ሽወደንን ከባቢኡን ኣውሮጳን ከምኡውን ኣብ ዓለም ዝተፈጸሙ ሓበሬታታት ብቋንቋ ትግርኛ ክንፍኑ ከም ዝጸናሕና ዝዝከር እዩ። ኣብዞም ዝሓለፉ 2 ዓመታት ክፍነዉ ዝጸንሑ መደባት ከም ዘለውዎ ኮይኖም ዝመጽእ ዘሎ ወርሒ ጥሪ ናይ 2021 ግን ኣልኮምፒስ ትግርኛ ሽሙን ቅርጹን ሃርሞኒ ሜድያ ብዝብል ሽም ብምቕያር ሓድሽ መደባት ብምትእትታው ብናህሪ ኣብ ሽወደን ጥራይ ተሓጺሩ ዘይኮነስ ንመላእ ኤውሮጳ ብዝሽፍን መንገዲ ፈነወታትና ክንጅምር ኣብ ጻዕሪ ጸኒሕና እንሆ ሰዓቱ ኣኺሉ በቲ ሓድሽ ሽምን መደብን ሸፈነ ናይ ሜድያን ንመላእ ኤውሮጳ ክንጅምር ክንገልጽ እንከለና ብዓቢ ሓበንን ኩርዓትን ንኹሎም ናብዚ ንዘብጽሑና መሳርሕትና ከምኡውን ምሳና ዝተጓዕዙ ኣባላት ኣልኮምፒስ ትግርኛ ነበርን መሻርክትናን እንዳመስገና ናብቲ ኣብ ሓድሽ ዓመት ዝፍኖ ሓድሽ መደባትን ቅርጽን ሽምን ከነሰጋግር ክንገልጽ እንከለና ብዓቢ ሓበንን ኩርዓትን ምዃኑ ነበስር። ጆሃንስበርግ። መንግስቲ ደቡብ ኣፍሪቃ ኣብታ ሃገር ዘስፋሕፍሕ ዘሎ ለበዳ ንምዕጋት መሸጣ ኣልኮል ደው ክብልን መሸፈኒ ኣፍን ኣፍንጫን ምጥቃም ግዴታ ክኸውን ዝብል መምርሒ ኣጽዲቑ። ከም ዝፍለጥ ደቡብ ኣፍሪቃ ካብተን ብለበዳ ኮሮና ዝተጠቕዓ ሃገራት ኣፍሪቃ ምዃና ይዝከር። ዋሽንግተን፣ ድሕሪ 20 መዓልቲ ካብ ስልጣን ዝወርድ ዘሎ ምምሕዳር ኣሜሪካ፣ ናይታ ሃገር ህላውነት ድሕነት ኣብ ሓደጋ ዘውድቕ ዝኸኣለ ብዙሓት ስራሓት ብሸለልትነት ዘይሓላፍነታዊ መንገድን ብዙሓት ጉድለታት ከም ዘካየደ ሓድሽ ፕረሲደንት እታ ሃገር ኮይኑ ዝተመርጸ ጆ ባይደን ከሲሱ። ቦይነስ ኣይረስ፣ ኣብ ሃገር ኣርጀንቲና ምንጻል ጥንሲ ማለት ኣቦርት ኣብ ሕጊ እታ ሃገር ብምክታት ኣብ ግብሪ ክውዕል ባይቶ እታ ሃገር ወሲኑ። ከም ዝፍለጥ ኣርጀንቲና ምንጻል ጥንሲ ካብ ዘየፍቅዱ ሃገራት ምዃና ዝፍለጥ ኮይኑ፣ ኣብዚ ሕጂ ወጺኡ ዘሎ ሓድሽ ሕጊ ግን ብፍላይ ነተን ብዓመጽ ጥዕና ጉድለት ጠንቂ ዝኾነ ዘጋጥም ጥንሲ ንምውራድ ቀዳምነት ዝህብ ምዃኑ ተነጊሩ ኣሎ። ኣስመራ፣ ኣብ ሃገረ ኤርትራ ኣብዚ ቀረባ እዋን ብምልባዕ ቫይረስ ኮሮና ዝተለኽፉ ሰባት ቁጽሮም ይዛይድ ከም ዘሎ ካብታ ሃገር ዝወጹ ጸብጻባት ሰብ መዚ ጥዕና ኣፍሊጡ። በቲ ዜና መሰረት ኣብ ዞባ ጋሽ ባርካን ካልኦት ከባቢታትን ልዕሊ 100 ሰባት ኣብ ሓደ መዓልቲ ከም ዝተለኽፉ ክፍለጥ ተኻኢሉ። ይኹን እምበር መበገሲ ናይዚ ሓድሽ ናይ ምልባዕ ተርእዮ እንታይ ምዃኑ ካብ ምግላጽ ተቖጢቦም። ክቡራት ተኸታተልቲ መደብና፣ ርሑስ ሓድሽ ዓመት ክገብረልኩም እንዳ ተመነኹ፣ ንሎሚ ዝበልናዮም ዜና ኣብዚ ተወዲኡ ኣሎ። ምስዚ ብምትሕሓዝ ናይ ሎሚ ዜና ኣልኮምፒስ ትግርኛ ናይ መወዳእታ ኮይኑ፣ ብሓድሽ ቅርጽን ስምን ነመሓላልፎ ናይ ዜና ምድላው ዓርቢ ክጅምር ምዃኑ እንዳኣበሰርኩ ክፍለየኩም እየ። ዓርቢ ኣብ ሃርሞኒ ሜድያ ብዘይካ ናይ ዜና ምድላው ብምኽንያት ሓድሽ ዓመት ፍሉይ ባህላዊ መደብ ከነዳልወልኩም ስለ ዝኾና ክትከታተሉና እንዳዓደምኩ፣ ሰላም።